ሓደ ካብቲ ብህይወትካ ህውከት ወይ ሕንፍሽፍሽ ዝፈጥር ኣካይዳ፣ እዚ ንነብስኻ ምስ ካልእ ሰብ ምውድዳር ንገዛእ ርእስኻ ምጉስቋል እዩ። ብፍላይ ኣብዚ ግዜ እዚ ህይወትና ምስ ኢንተርነት ዝተኣሳሰረ ስለ ዝኾነ፣ ኣብ ዓለም ሙሉእ ምስ ዘሎ ሰብ ክንራኸብ ንኽእል ኢና። ከም ውጽኢቱ ኸኣ ክንወዳደር ንኽእል ኢና። እቲ ንምውሓጡ ዘይጥዑም ሓቂ ግን፣ ብመንጽር ብዙሕ ሰብ ዝፈለጥና ካባና ዝበልጽ ሰብ እናበዝሐ ክኸይድ ምዃኑ እዩ። ንኣብነት፣ ኣብ ክፍልኻ ቀዳማይ ትወጽእ ዝነበርካ ሰብ፣ ኣብዚ ግዜ እዚ ብብዙሓት ካብ ክፍሎም ቀዳማይ ዝወጹ ዝነበሩ ሰባት ወይ ከኣ ተምሃሮ ተኸቢብካ ኣለኻ። ስለዚ፣ ንስኻ ዝበለጽካ ክትኮነሉ ትኽእል ዕድልሲ ውሑድ እዩ። ነብስኻ ምስዞም ሰባት ብምውድዳር ነብስኻ ትነቅፍን ነብስኻ ትጸልእን እንተለኻ ኸኣ፣ መወዳእትኡ ኣብ ጭንቀትን ብስጭትን ኢኻ ትወድቕ። እዚ ኸኣ እቲ ዘይትደልዮ እዩ። ስለዚ፣ ካባኻ ዝነፍዑ ወይ ከኣ ካባኻ ንላዕሊ ደረጃ ዘለዎም ሰባት ክትርኢ እንከለኻ፣ ኣብ ውድድር ዘእቱ ምኽንያት የብልካን። ምኽንያቱ፣ ኣብ ህይወትካ ገለ ኣገዳሲ ነገር ክትገብር እምበር፣ ንሰባት ክትበልጽ ዕላማ ኣይተውጽእን ኢኻ። ሰባት ናይ ምብላጽ ዕላማን ወንን እንተለካ ግን፣ ዕድል ኣይገበርካን። ምኽንያቱ፣ ኣብ ዓለም ትነብር ክሳብ ዘለኻ፣ ኩሉ ግዜ ካባኻ ዝበልጹ ሰባት ኣለዉ። ሕጂ እቲ መጀመርታ ክትርድኦ ዘለካ፣ ንነብስኻ ምስ ሰባት ተወዳድራ እንተለኻ፣ እቲ መሰረታዊ ዕላማኻ ክትስሕት ኢኻ። እንታይ ክትከውን ከም ደሊ ወይ ከኣ እንታይ ክትገብር ከም ደሊ እውን ክጠፍኣካ ይኽእል እዩ። ምኽንያቱ፣ ንሰባት ክትበልጽ ጥራይ ኢኻ ትደሊ ዘለኻ። እዚ ኸኣ ስለ ዘይከኣል መጨረሽኡ ኣብ ህውከት ወይ ከኣ ኣብ ብስጭት ክትወድቕ ኢኻ። እቲ ዝበለጸ ስትራተጂ ግን ንነብስኻ ምስቲ ትማል ዝነበርካዮ ምውድዳር እዩ ወይ ከኣ ምንጽጻር እዩ። ምኽንያቱ ንነብስኻ ምስቲ ቅድሚ 2 ዓመት ዝነበርካዮ እንተወዳዲርካያ፣ ብዛዕባ ክንደይ ዝኣክል ጉዕዞ ከም ዝመጻኻ፣ ክንደይ ዝኣክል ዓወታት ከም ዘጓናጸፍካ፣ ክንደይ ዝኣክል ከም ዝተቐየርካ ወይ ከኣ ከም ዝዓበኻ ኢኻ ትርኢ። እንተ ደኣ ካብ ቅድሚ 2 ዓመት ዝነበርክዎ ዝኾነ ለውጢ የምጻኹን ኢልካ ሓሲብካ እውን ግን፣ ነቲ ክትበጽሖ ትደሊ ደረጃ እናሓሰብካ ኢኻ ትጽዕር እምበር፣ ንሓደ ካባኻ ዝሓይሽ ደረጃ ዘለዎ ሰብ እናሓሰብካ ኣይኮንካን። እዚ ኸኣ ናይቲ ክትበጽሖ ትደሊ ደረጃ ንጹር ስእሊ እዩ ዝህበካ። ምኽንያቱ ናይ ህይወትካ ዕላማሲ ብርግጽ ምስ ካልእ ሰብ ምውድዳር ኣይኮነን።